ናይቲ ኣምላኽን ጥበቡን ፍልጠቱን ክንደይ ዓሚቕ እዩ። ንፍርዱ ክምርምሮ ዝኽእል የልቦን፣ ንመንገዱ ክእስሮ ዝኽእል እውን የልቦን። መልእኽቲ ጳውሎስ ናብ ሰብ ሮሜ ምዕራፍ 11 ፍቕዲ 33 ልዕሊ ኣእምሮዩ ጥበብካ ምን ይርድኦ፣ ልበይ ንፍቕርኻ ኣሜን ኢሉ ካብ ተገዝኦ። ከውሪ ከዘንቱ ውዕለት ቀራንዮ፣ ብቕዱስ ቅብእኻ ልሳነ ቅብኣዮ። ልዕሊ ኣእምሮዩ ጥበብካ ምን ይርድኦ፣ ከውሪ ከዘንቱ ውዕለት ቀራንዮ፣ ብቕዱስ ቅብእኻ ልሳነ ቅብኣዮ። ልዕሊ ኣእምሮዩ ጥበብካ ምን ይርድኦ፣ ልበይ ንፍቕርኻ ኣሜን ኢሉ ካብ ተገዝኦ። ከውሪ ከዘንቱ ውዕለት ቀራንዮ፣ ብቕዱስ ቅብእኻ ልሳነ ቅብኣዮ። ልዕሊ ኣእምሮዩ ጥበብካ ምን ይርድኦ፣ ከውሪ ከዘንቱ ውዕለት ቀራንዮ፣ ብቕዱስ ቅብእኻ ልሳነ ቅብኣዮ። ንፍቕዲ ዘመንካ መናሎ ዝቆፅሮ፣ ስፍሓት ኣድማሳትካ ወሰኑ ዝዘፍሮ። ጥበብካ ዘይብዛሕ ብዓቕሚ ኣእምሮ፣ ብፍቕሪ ክትመልስ ኣዳማዊ ኽብሪ። ተወሲንካ ማፀን ሰማያት ሰዳሪ፣ ልዕሊ ኣእምሮዩ ጥበብካ ምን ይርድኦ፣ ልበይ ፍቕርኻ ኣሜን ኢሉ ካብ ተገዝኦ። ከውሪ ከዘንቱ ውዕለት ቀራንዮ፣ ብቕዱስ ቅብእኻ ልሳነ ቅብኣዮ። መላሲን ከለኻ ልቢ ጥፉእ ህዝቢ፣ ዋና ጻማ ጽድቂ በዓል ምሉእ ዓስቢ። ተሰሚኻ እንዲኻ ወድቲ ጸራቢ፣ ዘለዓለማ ውቦ መስፈን ሰላም መካር። ምስጢር ህላዊኻ እጹብዩ መስተንክር፣ ልዕሊ ኣእምሮዩ ጥበብካ ምን ይርድኦ፣ ልበይ ፍቕርኻ ኣሜን ኢሉ ካብ ተገዝኦ። ከውሪ ከዘንቱ ውዕለት ቀራንዮ፣ ብቕዱስ ቅብእኻ ልሳነ ቅብኣዮ። ካብ ቃንዛ ስቕለትካ ቃል ፍቕሪ ምሰምዐ፣ ብጥበብ ፍቕርኻ ልቢ ምስተረጥዐ። ስቓይካ ዘኪሩ ዓይኒ ምን ዘይነብዐ፣ ፍጹምካይተረኽበ ኣብ ኣፍካ ሓጢኣት። ሕማመይ ክትጸውር ኣሕሊፍካ ስቅያት፣ ልዕሊ ኣእምሮዩ ጥበብካ ምን ይርድኦ፣ ልበይ ፍቕርኻ ኣሜን ኢሉ ካብ ተገዝኦ። ከውሪ ከዘንቱ ውዕለት ቀራንዮ፣ ብቕዱስ ቅብእኻ ልሳነ ቅብኣዮ። ደረትሪት ዓይነይ ቀረባ ቀረባ፣ ብድኻም ዝስነብ ፀሓያ ምዕረባ። ወዳቕንተ ኾንኩ ብኽፉእ ዘረባ፣ ልዕሊ ኣእምሮዩ ናበልኩ ኽምስክር። መዲበይ ጐይታይ ብሓሳብ ብተግባር፣ ልዕሊ ኣእምሮዩ ጥበብካ ምን ይርድኦ፣ ልበይ ፍቕርኻ ኣሜን ኢሉ ካብ ተገዝኦ። ከውሪ ከዘንቱ ውዕለት ቀራንዮ፣ ብቕዱስ ቅብእኻ
ዘይኑ ልዕሊ ኣል ምረዩ ጥበካ መን ይርድኡ ለከይ ፍቅርኻ ኣሜን ኢሉ ካብ ትገዝኦ ከውሪ ከዘንቶ ውዕለት ቀራንዮ ብቅዱስ ክልእኻ ልሳነይ ቅብኣዮ